ወገንቲ ኣብ መሪሕነት ዝነበረ ሓይሊ ክንሪኦ ዝደሎ ኩሉ ምክንያት ኣብ ህዝባዊ ስልጣን ዝነበረ ኣብ ታሪክ ኣብ መሪሕነት ዝነበረ ሓይሊ ስለዝኮነ ባህሪ ናይቲ ተጋሩ ናብ ሓደ ዓውዲ ናይ ምምፃእ ጉዳይ እየ ክርኢ ደለየ። እዚ ሒዝና ሕዚ ናብ ፕሪቶርያ ንምፃእ እሞ ብዛዕባ እዚ ብዙሕ ግዜ ፅሒፍካ ብዙሕ ግዜ እውን ተዘራሪብና ንፈልጥና ፕሪቶርያ ተገዲድና ዝገበርናዮ ውዕሊ እዩ። ትግራይ ካብቱ ዘጋጠመ ፅንታን ከቢድ ሽግር ንላዕሊ ከይጋደድ ከም ህዝብን ከም ዓድን ሙሉእ ብምሉእ ከይትጠፍእ ዝተገብረ እምበር ብሄራዊ ረብሓታትና ሙሉእ ብምሉእ ክነዕንብበሉ ንክእል ናይ ሰላም ውዕል ከምዘይኮነ ዳርጋት ዝበዝሕ ሰብ ዝተረዳደሉ እዩ። ዋላቶም ፈረምቲ ኣካላት ኑ ተደጋጋሚ ሚድያ ወፂኦም ዝበልዎ እዮም። ሕዚ እውን ግን ትግራይ ንቅድም ንብል ስለ ዘለና ብሄራዊ ሓይሊ ትግራይ ንቅድሚት ክመፅእ፣ ብሄራዊ ዓቅምታት ትግራይ ንቅድሚት ክመፅእ፣ ደቂ ትግራይ ኣብ ጉዳይ ትግራይ ተመሳሳሊ ዝኮነ ርድኢትን ሓሳብን ሒዞም ንህዝቢ ይጠቅም ዝበልዎ ናይ መሪሕነት ክደ ክፃወቱ ዝክእል ናይ ስልጣን ሴት ኣፕ ተሰሪሑ ዶ ይተሰርሐኒ ብድሕሪ ፕሪቶርያ ዝመፀት ሓንቲ ናይ ስልጣን ቦታ ናይ ግዜዊ ምምሕዳር ጉዳይ እያ። ንመጀመር ክኮነና ምእንታን ኣካል ናይ ደቂ ካብ ምእካብን ዘይምእካብን እየ ዝሓስብ ዘለኹ። ጌታቸው ናብ ስልጣን ዝመፀሉ መንገዲ ኣብ ውሽጢ ሕወሓት ሓያል ንሕንሕን ክርክርን ተገይሩሉ እዩ። ብሓንቲ ድምፂ ይመስለኒ ናብ ስልጣን ዝመፀ በቲ ደረጃ ንሱ ንጌታቸው ናይ ምድፋእ ናይ ምፅጋዕ ኩነታት ዝተረኣየሉ መድረክ ይመስለና ናይ ትግራይ ፖለቲካዊ ታሪክ ካብቶም ክምዝገቡ ዝግብኦም እዮም ኢለ እየ ዝሓስብ። ኣባል ፈፃሚት እዩ ጌታቸው። ብዓይኒ ናይ ትግራይ ዓቅምታት ምእካብ ምስረታ ግዜያዊ ምሕዳር ከመይ ትርዮ? ካብቲ ፕሬዚደንት ጀሚ ህወ ማለት ለው ኣጋጣሚ ኣብዚ ፕሮሰስ እውን ተሳቲፈ ነይረ ኣብዚ ናይ ግዜያዊ መንግስቲ ክጣይሽ ኮሚቴ ተጣይሾም ንዕእቶው ተመሳሳሊ ንድራማ ማለት እዩ ነጊርናዮም ተሓንሽ ናብቲ ፕሪቶርያ ዝነበረ ውዕሊ ኣይሳተፍኩምናን ግዜ ስለዘይነበረ ክኸውን ይኽእል። ኣብቲ ናይ ኬንያ ግን ኣሳተፉና ተን ውድባት ሲ ሳተፋ ናብቲ ድርድር እተዋ ዝብል ሕቶ ልዒልና ነርና ብኣጋጣሚ ነተን ውድባት ንኩለን ዘይኮነ ንዓና ደብዳቤ መፅ ኢልና ነይሩ። ኣነ ናይ ፖለቲካ ቤት ፅሕፈት ሓላፊ ናይ ውናት ስለዝነበርኩ ፖለቲካዊ ጉዳያት ሓላፊ ኣነ መልሲ መዲሰ ነይረ ኖ ንኩሎም ፖለቲካዊ ሓይልታት ትግራይ ዘሳትፍ እንተዘይኮይኑ ውናት ስቁኢልና ንሕና ንመይልና ይመፅ ኢልና መልሲ ኢልና ነርና። ኣይከድናን ኣብ ክንድኡ ብምሁር ብወታደራዊ መሪሕነት ብግዛዕ ኢልካ ግን ዝተፈላለዩ ቆቢዕ ዘለዎ መሽዑ ገሊፆ እየ ነይረ ሕወሓት ነብሳ ማልቲፕላይ ትገብር ማለት እዩ ብምሁር እውን ብሰራዊት እውን ገሊላ ንዓ ዝድግፉ ሓይልታት ስታይ ትገብር ከምኡ እዩ ተፈጢሩ። ኣብቲ ናይ ፕሪቶርያ ኣብ ውግእ ኮይና ዝተገበረ ስለዝኮነ ኣይበልና ድሓንሱ። ግን ኣብቲ ናይ ኬንያ መስርሕ ግን ኣብቲ ናይ ኬንያ ዘተ ግን ክንሳተፍ ኢልና ሓቲትና ነርና ኣይኮነን ማለት እዩ። ካብኡ ይጅምር ድሕሪኡ እሱ ድሓነ ይትኸዱን ኢኹም ኣይከድ ገዲፎም ናኸዶም ማለት እዩ ኣይንሰምዐኩምን ኢሎም ዘቅረብናዮ ጠለብ ኣይተቀበልዎን። እዚ ሕዚ ምናልባት ፋሲሊቴት ዝገብሩ ዝነበሩ እቶም ሕጂ ግዜያዊ መንግስቲ ዘለዉ ሰባት እዮም። ከምቲ ዝበልካ ናይ ዝኮነ ሰብ ኢንተግሪቲ ስለዝኮነ ናይ ዝኮኑ ሰባት ሽ ክፅዋዕ ይደለን። ግን ኣብ ግዜያዊ መንግስቲ ዘለዉ ሰባት እዮም ነዚ እውን ብሎክ ምናልባት ሽዑ ናይ መን ነይሮም ምስ መን ኮይኖም ይሰርሑ ነሮም ኣይፈልጥን። ግን ደብዳቤ ሊኹምልና ከምዚ እንተዘይኮይኑ ኣይንሳተፍን ከምዚ እንተኮይና ግን ክንሳተፍ ኢና ኢልና ጠለባት ክነቅርብ ከለና ንጠለብና ነፂጎም ከይዶም ማለት እዩ በይኖም ተመሊሶም በዓል ሽግግር መንግስቲ ክጣየሽ ተባሂሉ ናይ ግዜያዊ መንግስቲ መጣየሽ መድረክ እዩ ገለ ኣብ ዋዕላታት ነይሩ ኣብቲ ፕላኔት ዝነበረ ያው ኣይኣተናን ዝኣተይ ውድባት ነይሮ ተዘይተጋጊ ዝክሰሉ ኩሎም እዲኦም ገለ ይፈልጥን። ኤኒዌይስ ስፐሲፊካሊ ሳወትን ውናትን ከምዘይኣተዩ ይዝክር እየ ምናልባት ተዋርዒ ንኸይኸውን ናይ ውናት ናይ ባይቶና ሰባት ኣብቲ ውድብ ስለዘለዎ ሕዚ ኣብቲ ግዜያዊ መንግስቲ ስለዘለዎ ኤኒዌይስ ኣቅሪቦም ልና ሕቶ ይናኣትን ኢልና ምክንያቱ ማዕረ ሪፕሬዘንቴሽን ክህልየና ክኽእል ኣሎ ጉዳይና ናይ ማዕረ ውክልና ሒዝና ኢና ክንውስነሉ ንኽእል እምበር ተተኮብቲ ይኮንና
ሓንቲ ወንበር ኣላትኩም ክልተ ወንበር ኣላትኩም ኢልና ንድራማ መስራሒ ንኸውንን ናይ ፒኤር ናይ ህዝቢ ርክብ ስራሕቲ መስራሒ ንኸውንን ዝብል ሕቶ ኣቕሪብና ድሕሪኡ ቲ ኣኸባ ኣይተረኸብናን ድሕሪ መሊሶም እቶም ኮሚቴ ዘለው ወዲ ወረደ ዝመርሖም ምሁራት ዝበሃሉ እውን ዝተሓወስዎም ወታደራዊ ኣዘዝቲ እውን ዝተሓወስዎም ኩሎም ኣይኮኑ ናሃቶም ተወከልቲ ዝነበርዎም ኩሎም ኣይመፁ ኤንስ ካብ ሕወሓት እውን ሰባት ዘለዎ ተራኪብና ነርና ኣብ ፕላኔት ሆቴል ፀጠለምና ነጊርና እዩ በቲ ትኸድዎ ዘለኹ መካየዳ ቃልሲ ህዝቢ ትግራይ ክብሪ ከይኽእል መኸተው እውን ክብሪ ከይኽእል ኣብ ፕሪቶርያ ዝመፀ ፀጋታት እውን ወይ ዝተረኸበ ዝርከቡ ፀጋታት እውን ክዕቀበ ይኽእል ሶ ማዕሮ ውክልና ይሃልዎ እንተን ውድባት ማዕሮ ተሳትፎ ይሃልዎና ሓቋፊ ዝኾነ ሓቀኛ ሓቋፊ ዝኾነ ግዜያዊ መንግስቲ ይታየሽ እምበር 50% ንሕወሓት ክንዲዚ ፐርሰንት ንሰራዊት ክንዲዚ ፐርሰንት ኢልካ እንዲያም ውድባት እንዳሃለያ ግን ነተን ውድባት ፖለቲካል ቤዝ ከይረኽባ ሓቀኛ ተደራደርቲ ከይኮና ዝተፃሓፈ ፕሮግራም ንፁር ዕላማ ዘለዎን ውድባት እንዳሃለያ ካብ ጂኤስቲኤስ ዶ ካብ ሰራዊት ዶ ካብ ገለደ ተባሂሉ ተኸይድዎ ማለት እዩ እዚ እቶም ኣብ ግዜያዊ ዘለው መንግስቲ ዘለው ሰባት እውን እቶም ሕወሓት እውን ኣብዚ ፍልል የርአና ኣለሙነሽ ምናልባት መንሓዘ መንጨበጠነት ዝተፈጠረ ዝብል ውሽጢ ፈኸም ዝብል ይነብሮም ይኸውን ድሓር እውን ጎልዩ ክወፅ ይኹን ኣብቲ ትክክለኛ ሓቋፍ መንግስቲ ናይ ምትያሽ ሕቶን ርእቶን ግን ዝተፈለየ ርእቶ ይነብሮ ኩሎም ማለት እዩ እዚ ምስ ኮነ ኣይ እምበኣር ንሕና ኣብዘይ ንውስነሉ ወራድ መርዓ ኮይንና መዳመ ቅዳሰይ ንኸውንን ኣይናኣትን ዝብል ውሳነ ተወሲኑ ሳወትን ውናት ናይ ኣትዋን ባይቶና ኣይ ቲንክ ብዚ ዝተበገሰ እውን ክፋላት ኣጋጢሞም ነሩ መስለን ሕዲ ፈትሖም ኣለው ናይ ባይቶና ሰባት ግን ተወከልቲ ኮይኖም ኣብቲ ግዜያዊ መንግስቲ ኣትዮም ማለት እዩ እቲ ግዜያዊ መንግስቲ ኣትዮም መሰረታዊ ሕቶ ናይ ትግራይ ይምልሱ ኣለው ዶ ኣይፈልጥን ያ ከም ሓደ ናይቲ ኣብቲ ናይ ኢኮኖሚ ዳግሚ ህንፀት ገለታት ፈተናታት ይገብርሉ ከምዝኾኑ ይፈልጥ እዩ ሰይ ከምዘይብሉም ግን እርግፀኛ ኮይኖ ክናገር ክእል እዩ ብዛዕባ ናይቲ ካልሲ መገድን መስርሕን ቀፃሊ ናበይ ክኸይደ ኣለዎም ዝብል ንምንታይ ሰይ ዘይብሎም ዳሓራይ ነፍሰ ወከፎም ክነዋጋዕሎም ክንፍ ኣባላት ካቢነ እዮም ሕዝቶም ካብ ሰራዊት እውን ሓደ ሰይ የብሎምን ዝብለካ ዘለኹ ብቁፅሪ እዩ ተረዲኻ ሓደ ክልተ ሰብ ሓደ ሰብ ሲ ዋላ ሓንቲ ክስታይ የብሎም እንተዝህልው እውን ሲ ማለት ትርጉም ዘለዎ ውሳነ ክቀይሩ ዝኽእሉ ይኮን ተረዲኻኒ ካልኣይ ኔቸር ትሕዚ ዝሪኦ ዘለኹ ሌት ኣሎም ንሳቶም ሰይ ክህልዮም ኣብቲ ግዜያዊ መንግስቲ ዘለው ኣካላት ናይ ሕወሓት ወይ ናይ ሰራዊት እውን እርግፀኛ ኮይነ ክዛረበሉ ዝኽእል ሓቢሮም ይሰርሑ ከምዘ ኣለው እዩ ኣብ ክንዲ ግልፅነት ዘይግልፅነት እዩ ሰፊኑ ዘሎ ኣነ ዝረኣየኒ ማለት እዩ ማለት ቅልዕ ዝበለ ግልፂ ምይይ ኣብቶም መሰረታዊ ሕቶታት ክግበረ ይረኣኹም ወ ኣኸባ ጌርና ከምዚ ኢሉ ካቢኔ ግዜያዊ መንግስቲ ተጣይሹ ገለታት ኢሉ ብሚድያ ክዝረም ይሰምዑ እዩ ዋላ ርሑቅ ኮይነ መብዛሕትኡ ግን እቶም ዝዛረብሎም ኣጀንዳታት ወ ንልምዓት ምናምን ገለ ዝተወሰነ ኤለመንት እምበር ቲቃልሲ ዘልዕለን መሰረታዊ ሕቶታት ምናልባት እውን ንቐፃሊ መዋፅእ ክኾና ዝኽእላ መሰረታዊ ሕቶታት ስፔሻሊ ከዓ ናይ ቲቃልሲ ቀንዲ መለለይ ዝበሃላ መሰረታዊ ሕቶታት ናብ ስቴሽን ቀሪበን ኣይመስለኒ ምይጥ ዝተገበረለን ኣይመስለኒ ሶፋርኣ ዝኣይኖ ብናተይ ትዕዝብቲ ማለት እዩ ካብ መግለፅታት ናይቶም መንግስቲ ናይ ግዜያዊ መንግስቲ ኣካላት ወይ ገለታት ዝሪኦ ማለት እዩ ዳስዋይ ሕጂ ንኣብነት ናይ ቀረባ እንተወሲድካሲ ዝወፀ ሰነድ ነይሩ ሚድያታት ኢትዮጵያ የብልዎ ነይሮም የጋውሕዎ ነይሮም ግዜያዊ መንግስቲ ትግራይ ምስ ክልል ኣምሓራ ኮይኖም ብሓባር ኣብ ምዕራብ ትግራይ ኣብ ደቡብ ትግራይ ዘሎ ሓድሽ ምምሕዳር ክፍጠር ገለታት ዝብል ማለት ውች ናይ ግዛኣታዊ ሓድነት ናይ ትግራይ ኣብ ሕቶ ምልክት ዘእተየ ማለት እዩ ኦፊሻሊ መልሰይ ተዋሃቦን ግን ካብ ኣማሕዳሪ ግዜያዊ ኣማሕዳሪ ዝተዋሃበ መልሲ ርአ ነይረ የለና ነይ ንፈልጦን ዝብል ብተግባር ግን ይግበረሎ እዩ ተረዲኻኒ ሶ ክትሓትት ከለካ ኣብ ሰራዊት ወይ ኣብ ገለ ዘሎ ፍቲ ግዜያዊ መንግስቲ ዘሎ ሰብ ወይ ምስቶም ዝብለካ ዘለኹ ምናልባት እውን ቅድም ኢሉ ናይ ባይቶና ተወካሊ መስለኒ ተዛሪቡ ነይሩ ከምዚ ዝግበር ዘሎ ኢሉ ናይ ውልቁ ርእቶ ይህበ ኣሎ እቲ ማሕዳር ናይቲ ግዜያዊ መንግስቲ ከዓ ዝተፈለየ ርእቶ ይህበ ኣሎ
ترديخاني نسو إذا مالت قلت إن تيولون بزعاز قدايزي قلت زخانة مرقت إن قوامن يحزي اللون كم جزاو من قستي زخانة إلمنتس فرخرخيلهم أبو زخانة مسرح ننايب على المسرح تزاتو وين ما شفت أحد زواج حنا جر كم زلة زلبي عاد بروح قبل سو سيئ ولا من قبل كهلا خصي ندحركم مخينو على العلوم تمايتون كم زيلنا تواهيل خمسة خلال الله بقلتي بتاي دات أبسوي لهم أدمستراتيف دات كلو نامنتنا جونسايد زملكات كم يتحتى نتنا جونسايد زملكات تمايتهم له ناي جزاتها واحد نتنا يتقرأ زملكات إذا أيلو بقلتي نقدر ناس بيلن ناي بايتنا توكالي ما قرنير ما إنه يريونير خبط الزارو الزنبرة تدل منغستي مثلاً أب زخنا ناي بيرو حدا فقين زلنا أب سلم تخيلو زرقات أمون زر أيون زعبا ناي جزات تقرأ ناي ملا استمو أزلو ناي محر حيلتات كسب يقتو كان مبان خيلهم زخدو ورحبت استوسنا قدام سفتينا نيرة يريونير وداست مين بقلت أنا من تايكوام زي تحز تنايكزات كل تايم عليك. so تقللي لخري خر أخلو حزون أساتا في كونم. نالبات أنا حج تسفا جيرز نوركو تجيزي أو محداري تشوي محج خمت أخلو نتزنا برا سرار حفريسو حدش حافي كلهم حيلتات نايتقراي أكيو زخيد حقيف زخيد بعبيو دما نايتقراي ناي مواجي كار ناي بارغينينج باور حاف زبن مسرتاوي إنتي واجز خفلنا له نايك ألسي حطو زميل اسم خوني تسفا غيره نيرا ناب نسي أب قداي جزأت واحد نت نايت غرايس بزخوني يكون ملكع واجع دقاه تقبري تخلن أب نايت جونس هاي تحتات نت بزخوني يكون ملكع نايت واجع دقاه تقبري تخلن مسل رأس وسنا نايت غراي بزخوني يكون ملكع واجع دقاه تقبري تخلن مهنتو واجز خفلنا له سوس لزخوني ملك حد مليون العليون هزوي زسألنا له ناي كلت عمت نرير كينات وجرسيد الكينات بزي أمي ترقو اللو أزخر مبر نزي أمي نطيبكا كالي ناب حتوخطو خنطا أتيخا برقس أوشت أزلو متعرراي مصراي ناي وشت ديموكراسي لوتي وات بسوا فورمولا انتها اللي هو كامي تبقيش بي بيتسا قلت سندحر كوينو that's fine تقامي وشتنا مع الرأيون ننا يدق مخاطئ تأمل ناس لزخانة مع الذي انتخانة بين أنا زري أزل لهو حج زري أزل لهو حقا فاين نت زي كونس نتز نورة أكاي نتز نورة عبدال انقبات نكاي دا ويد ما زخانة نبار زبها الوجلة بحدش وجلة حدش عبدال انقبات الوجلة متكاي زري أزل لهو مغنياتو كم تازو الكخاب كابينة جزاو من قصتي خم بحد يشتواقي ونخلهم ودوا عز الساتف كابينة قطع يشنيرو وعي تقبرن دحري اونا ابنات من محياشات يقبر الله نخصاب تحت نورد لنا تباهيلو كابتهم ودوات وعقمز الله ودوون زي قوني خل تقراي ماشي خشية ما يراهو سبيشال خاخا ودوات انترس لزلهم بلد كان انترس لزلهم استشمنا يزوان محداري ناي كتمان محداري ناي كنتيبا قلي راهو لشي يوم زلو تبعي سوم اللو تم نحو واحد وجل ناي جزيو من قشت ما هتم زحزن نحو واحد ما هتم زحزن زنت ناي جزيو من قشتي ما هتم زحزن نت نحو واحد ما هتم زحزن نيتورك محاور بناي بعلو محاور ناي متكا نتقراي كم دولية توز جبتان كم دولية توز قالبان تقراي كم بحدش بناء وحدش نيتورك ناي مفتاري ليه كساب حزب زلو كم قمون دحري الكلام عليه. so زخانو نتورك عليها زخانو نتورك متكا معي مزح إنكلوسيف كولي كلن. من هذا كستايخ قبر خلي مدنا قبر لو تقيم فتر خلي ناي لوتي ماسيل ناي لو تحط توصل زلو تقرا بفلا يقع. أنا حين عشرة وين العليا عمتات ندا تنكوا هذا لازم أنا يسنا محدار قعزينا أو تحتوي محبار محاور ناي جزء بارتي نسأنه م ناي خرائ كابري هاتوله بزح هزب زب سابس محاورات سلزلو كلوات سلزدلي نعو
ይመርጾም ወይ ይጠቅሙ ዝባሃሉ ሰባት ዘይኮኑ ዝትኩ ዘለዉ ጀስት ካብ ማእኸል ንዝኾነ ጉጅለ ዝውክሉ ሰባት እዮም ዝትኩ ዘለዉ ኢለ ከምብዎ ዝኽእል ማለት እዩ ኣብ መእተው እየ እዚ ናይ ሓይሊ ምትእኽኻብ ስራሕ ሲ ነታ ብሄር ነቲ ብጣዕሚ ኣብ ፀገም ዘሎ ህዝብናስ ብጣዕሚ ወሳኒ እዩ እንዲና ኢልና ክልተ ናይ ኩሉ ነገር መበገሲ ዝመስለና ነገራት እኒአዋ ግዜዊ ምሕዳር ክምስረት ንከሎ ሓምሳ ክድምሮ ሓደ ናይ ሕወሓት ሓይሊ ንክኸውን ዝብል ስምምዕ ስለ ዝነበረ ሕወሓት ንዶክተር ደብረፅዮን ገብረ ሚካኤል ወኪሉ ከም ዝነበረ ይፍለጥ ብኣብይ ሓመድ ተነፂጉ ካልኣይ ናብ መረፃ ተኣትዩ ጌታቸው መፅኡ ጌታቸው ብኣብይ ኣሕመድ ተቐባልነት ረኪቡ ኣብዚኣ ተፈጢራ ዝኒሄት ፖለቲካ ትሕዙ ትሪኦ ዘለካ ምድፍፋእን ምንሕናሕን ወሊድዎ ዝብል እምነት ኣለና ናብ ከቢድ ምጥርጣር ኣብቲ ውሽጡ ውድብ ኣትዩ ብድሕሪኡ ካብ ደገ ክመፅእ ዝኽእል ዓቕሙ ሞይትረፍ ኣብቲ ውሽጡ ውድብ ዝኒሄ ዝተጠንቀቐ ዓቕሙ ኳስ ብማክሲማም ንምጥቃም ዝኽእል ዕድል ኣይተረኸበ እዚ ትሪኦ ዘለካ ናይ ደንጎላ ዳርባ ፖለቲካ እውን ንሱ መበገሲ እዩ ዝገበረ እዩ ዝመስለኒ ኣፍታ መበገሲት እዚኣ ዘለትካ ርእቶ እስክንገረን ንምንታይ እዩ ከምዚ ዓይነት ኮይኑ ሕዚ ካብ ውፅል ንምጥያሽ ፀዕብታት ይግበረሎ ንስኻትኩም ፈቲንኩምዎ ዝነበርኩም ሓበራዊ ናይ መሪሕነት ዝኾነ ስያመ ዘሎ ይሃልወና ዝብል ስግግር መንግስቲ ድዩ ዋላ ግዜያዊ ግዛዕ ዝብል በሪዑን እዩ ተሪፉ እታ ናይ ካውንስል ጉዳይ እውን ከምታ ትሪኣ ዘለካ እያ ሕዚ ምንጭ ስልጣን ዝኾነ ህዝቢ ኣቦትኡ እንከሎ ግን ብዕድል ንሱ ከይረኸበ ኣብ ውልቀ ሰባትን ውልቀ ሓይልታትን ተንጠልጢሉ ይኸይድ ኣሎ ፖለቲካ ትግራይ ስለምንታይ እያ እታ ናይ ግዜያዊ ምሕዳር ምስረታ ካብ መጀመርታ ሰንከልከል ዝበዝሓ ኣብ ፍቃድን ዘይምፍቃድን ኣብይ ኣሕመድ ዝተመስረተ ዝኾነ ህዝቢ ነገር ንርአ እያ ሕጂ ዲቴይልስ እዚ ንዝን ክብል ኣይክእልን ግን ከም ነቶም ተርእዮታት ሪኢካ ርእቶ ምዕራፍ እዩ ዝኸውን ኣብዚ ኦኬ ናይ ፕሪቶርያ መፅኡ ያው ብዘለነፍልጦ ፕሬዚደንት ናይ ትግራይ ሽዑ ዝነበረ ወይ ኣብ ወንበር ሕወሓት ዝነበረ ደብረፅዮን ገብረ ሚካኤል ንዝኾኑ ሰባት ኣሳይን ገይሩ ይብዛሒን ኣስ ምስ ኩሉ ኣናዓይ ፌር ኣይኮኑ ግን ከቢድ ኩነታት ስለዝተፈጠረ ትግራይ እንተነኣሰ ሂወት ሞት ተጋሩ ጠጠው ንምባል ይፈርም ተባሂሉ ተፈሪሙ ሕራይ ዕድል ተሃልይዎ ክንጥቀመሉ ተባሂሉ ማለት እዩ ኣነ እውን ኣሽዑ መግለፂ ሂበ ነይረ ብውልቀ ሰብ ከም ውድብ እውን መግለፂ ሂብና ነርና ሽዑ ኣብ መሪሕነት እውን ስለዝነበሩ ሶ ሕጂ ተን ዕድላት ታእየ እንተልካኒ ኣብ ክሊ ሰላም ኮይንና መተን ናይ ኢትዮጵያ ናይ ሕገ መንግስትስ ናብ ንቡር ክምለስ ማለት ሲ ስታተስ ኳ እንተ ኣነ ዝተፀበኽዎ ማለት እዩ ተረዲኻኒ ስታተስ ኳ እንተ ቅድሚ ጥቅምቲ 24 2013 ዝነበረ ኩነታት ናብ ቦትኡ ክምለስ ብዝብል እየ ዝወስዶ ብሕገ መንግስቲ ፈታሕ ተተባሂሉ እሱ እዩ ምክንያቱ ድሕሪኡ ዘለው ብሙሉእ ኣንኮንስቲቱሽናል እዩ ዘይ ሕገ መንግስታውያን እዮም ድሕሪኡ ዝተፈፀሙ ፍፃመታት ማለት እዩ ሶ ኣንዱ ክግበር ኣለዎ ማለት እዩ ዘን ግዜያዊ መንግስቲ ክጣየሽ ከሎ ፅቡቅ ማንዴትስ ኣለዎ ኣብቲ ፕሪቶርያ ዝተፅሓፉ ማንዴትስ እሳቶም ንክገብር ግን ከዓ ኣሳልጦን ዓወትን ንክህልዎ እንተጋር ሓቂፉ ክኸይድ ኣብ ትግራይ ዘሎ ኢንክሉሲቭ እዩ ዝብል ኣብቲ ወረቀት እውን ኣብቲ ናይ ፕሪቶርያ ማለት እዩ ሓቃፊ ዝብል ድሕሪኡ ክንዲዚ ፐርሰንት ንሰራዊት ክንዲዚ ፐርሰንት ንሕወሓት ክንዲዚ ፐርሰንት ዝብል ኣነ ብዝርዝረ ይረኣኹ ነፍቲ ናይ ፕሪቶርያ ኣግሪመንት ኣብ ድሕሪ ቤት ዝገበርዎ ስምምዓት ክኸውን ይኽእል እምበር ኢንክሉሲቭ እያ ትብል ጠቕልልቲ እያ እታ ፓኬጅ ናይ ፕሪቶርያ ዘንበብናያ ኦፊሻል እውን ዕላዊት ኮይና ዝወፀት ማለት እዩ ናይ ድሕሪ ገዛ ዕላዊ ዘይኮነ ውዕላት እንተሃልየ ይንፈልጥን እሱ ዋቴበር ግልፅነት ከምዘይብሉ ኣብኡ ክትርኢ ትኽእል ኢኻ ሕጂ ኣነ ንኣብነት ግዜያዊ መንግስቲ ዶክተር ደብረፅዮን
ክመርሖ ካብ ዘይደልዩ ሰባት እየ ሽዑ እውን ሓሳበ ይገሊፀ ነ ኣጋጣሚ ኮይኑ ምርር ብዝበለ መልክዑ ማለት እዩ እዙይ ንዶክተር ደብረፅን ፅላዓት ስለ ዘለኒ ገለመለ ዘይኮነ ዶክተር ደብረፅን ብተግባር ተፈቲኑ ስለ ዝወደቐ እንተናእሰቲ ግዜዊ ምምሕዳር ዝመርሕ ሓይሊ ሓድሽ ዓቕምታት ኣኪቡ ዝኸይድ ብስሩ እውንስ ዶክተር ደብረፅን ግልስ ክብል ስለ ዝነበሩ ማለት ዝኩሉ ፌይለር መሪሕካ ተመሊስካ ኣዝ ነቲንግ ሃፐን መፂኢካ ክስታይ ክትገብር ስለ ዘይትኽእል ንኣብነት ኣነ ካብቶም ዶክተር ደብረፅዮን ክኸውን እዩ ዝመረሾ ምርር ዝበለ ቃለ ምሕተት ገይረ ነ ምስ ብራኸሾ ሶ እዚ ክበሃል ከሎ ሓድሽ ሓይሊ መፅኡ ሓቂፉ ክኸይድ ተስፋ ብምግባር ማለት እዩ ዘን እቲ ዝኾነ እቲ ከምቲ ዝበልኩ ዓንቶ ገሊፀ እየ ሓቂፉ ዝኸይድ ዘይኮነ መጀመርያ ጌታቸው መፅኡ እቲ ናይ ደብረፅዮን ካቢነ እዩ ተረኪቡ ዋላ ሓንቲ ሪፎርም ይገብሮ ናይ ቀየሮ ንዑ ነቲ ደብረፅዮን ሕሰባት እዮም ተቀያይሮም ኣብዪ ኣሕመድ ንደብረፅዮን ይደልዮን እዮ ኢሉ ንጌታቸው ግን ይደልዩ እየ ኢሉ ሕዚ ኣብዪ ኣሕመድ ክኸውን ንደብረፅዮን ክኸውን የብሉን ዝብሎ መገምገም ነጥቢ ካልእ ክኸውን ይኽእል እዩ ኣነ ደብረፅዮን ክኸውን የብሉን ናይቲ ግዜያዊ መንግስቲ መራሒ ዝብለሉ ካሊእ እዩ ክራኸበ ይኽእል ኣክቹዋሊ ኢንተረስትና በበይኑ ስለዝኮነ ማለት እዩ ዋትኤቨር ጌታቸው ይኹን ሳምበዲ ኣብ ወንበር ከፍ ክብል ከሎ ነቲ ግዜያዊ መንግስቲ ናይ ትግራይ ረብሓ ወኪሉ ክመርሖ ኢካ ትፅቢት ትገብር ክኸውን ዘለዎ እዩ መጀመርያ ካቢነ ክፈርስ ነይርዎ ኢንክሉሲቭ መንግስቲ ክጣየሽ ነይርዎ ዝብል ሓደ ሉ ካብ ደብረፅን ዝተፈለየ ነገር ይረኣኹ ነዚያ እታ ናይ ደብረፅን ካቢነ ሒዝዋ ኸይሉ ሓደ ፌለር ካብኡ ክቕፅሉ ክቕፅሉ ከለዉ ከምቲ ዝበልኩ ከዓ ናይ ግዛታዊ ሓድነት ናይ ትግራይ ናይ ምዕራብ ትግራይን ናይ ፀለምትን ናይ ራያን ጉዳይ ከመይ ይኹን ክበሃል ከሎ መልሲ የለን ንሕና ቅድሚ ጥቅምቲ 24 ዝነበረ ኩነታት ናብ ቦትኡ ተመሊሱ እቶም ቦታታት ኣብ ትሕቲ ግዝኣት ብሄራዊ ክልላዊ መንግስቲ ትግራይ ክመሓደሩ ኣብኡ ዘሎ ዕጡቃት ክወፁ ናይ ፌደራል መንግስቲ ዕጡቃት እውን ወይ ድማ ሓይሊ ምክልኻል እውን ናብ ዓለም ለካዊ ዶባት ክወፅእ ኣብ ትግራይ ከፍ ዝበሉ ምክንያት ይብሉ በር ተክላይ ኣላማጣ ወይ ሕጉም ምርዳእ ከፍ ዝብለሉ ምክንያት ክህልዎ ይኽእል ኦር ማይ ተመንን ማይ ጋባን ከፍ ዝብለሉ ሰራዊት ኢትዮጵያ ምክንያት ክህልዎ ይኽእል እዚ ንድሕር ተተቢሩ ማለት እዩ ወይ ድማ ፀለምቲ ከፍ ዝብለሉ ምክንያት ክህልዎ ይኽእል ሰራዊት ኢትዮጵያ ነዚ ከፈፅም ግዴቱ እዩ እቲ ውዕሊ ተፈፂሙ ዘላቂ ሰላም ክመፅእ እንተኮይኑ ወይ ከዓ ፅንካር ዕድል እውን ተሃልያታ ከምተጋሩ ክንጥቀመላ ዝበልና እያ ፕሪቶርያ እዚአ እንተ ገይራ ጥራሕ እያ እዚአ እንተዘይ ገይራ ፕሪቶርያ የለን ንትግራይ ጥብ ትብል ፍረ ረብሓ የብላን ማለት እዩ ዘን ኣብ መንጎ እዚ ደብረፅዮን እንታይ ልዎን ኣብዪ ኣሕመድ ኣይፈልጥን ጌታቸው እውን እንታይ ልዎ ኣይፈልጥን ግን ካብ ተግባራቶም ክርእ ከለኩ ግን ጌታቸው ናይ ግዜያዊ መንግስቲ ቦምበር ኮይኑ መሪሕነት ተረኪቦ ዝኸደሉ ዘሎ ሓላፍነት ተረኪቦ ዝኸደሉ ዘሎ ግን ዘፍታት እዚኣት ናይተመለሳን ማለት እዩ ኣብ መንጎኦም ዘሎ ባዕሲ ናይ ስልጣን ንሕንሕ ድዩ ወይስ መሰረታዊ ሕቶ ድዩ ዘለዎም ዝብል መሰረታዊ ሕቶ ናይ ትግራይ እንድሕር ኮይኑ ዘባእሰ የብሎም ክበእሶ ይኽእል መሬት ትግራይ ናብ ቦቱ ይመለስ ታ ቅድሚ ጥቅምቲ 24 ዝነበረት ብሄራዊ ክልላዊ መንግስቲ ትግራይ ናብ ቦታ ትመለስ መን ይምራሓዮ ካሊእ ግዜ ናይ ታሕተዋይ ምምሕዳር ብህዝቢ ዶ ይመረፅ እወ ግን ኣብ ትግራይ ኮንካ ይካሱ ትገብሩ መጀመርያ ኮንስቲቱሽናል ስታቶስ ኳ እንተ ክምለስ ክኽእል ኦርደር ክምለስ ክኽእል ኣሎ ሕዚ ኣብዚ ግዝኣት ትግራይ ሲ ናብ ቦቱ ይመለስ ኣብ ዝብል ዝተሸራረፈ ቅዋም ክህልየካ ኣይግባእን ኣይኽእልን ብጣዕሚ ጉዳይ ጀኖሳይድ ሓደ ናይ ሌሞንዴ ዝበሃል ናይ ፈረንሳይ ጋዜጣ ዘውፅኦ ነይሩ ብሽግግር መንግስቲ ክበሃል ከሎስ ብዓለምለኸ መዳይ ናይ ጀኖሳይድ ናይ ተሓታትነት ምፍትሕ ናይ ምርካብ ከይዲ ክቕፅል ኣለዎ ክበሃል ከሎስ ካብ ወገን ትግራይ ዝተቃወመ የለን መንግስቲ ኢትዮጵያ ብሽግግር ክኸውን ተሰማምዕና ናይ ሽግግር ፍትሒ ክበሃል ከሎ ካሊእ ናብ ናይ ኢትዮጵያ ሕጊ ካትኣት ዘለካ ናይ ኢትዮጵያ ሕጊ ከዓ ንዓካ ክጠቅመካ ይኽእል
ጠበንጃን ባንክን ታንክን ማህተምን ንዝሓዘ እዩ ዘገልግል ሕጂ ተጥፎ ኢኻ ዘለካ ተሓታትነት ንኸይመፅእ ማለት እዩ እዚ ከዓ መንግስቲ ኢትዮጵያ ይጠቅም ማለት እዩ ኣብ ፈፃፅሙኡ እንታይ ሒዙ ይመፅእ እንዳሓር ንሪኦ ናብ መን ይግልበጥ ማለት እዩ እቲ ጀኖሳይድ ዝተፈፀመ ሙሉእ ብምሉእ ምክሓድ ማለት እዩ ጉዳይ እዚ ናይ ሕጊ ምክባር ስራሕቲ ዝተባሃለ ወራር ዘይኮነ ጀኖሳይድ ዘይኮነስ ትኽክል ነይሩ ሕጊ ዓንቀፍቲ ስለ ዝተፈጠሩ ንዓዓቶም ክንቀፅዕ ዝኸድናዮ ኣብ ርእሲ ትግራይ ዘብፃሕናዮ ጨፍጫፍን ጀኖሳይድን ፍትሓዊ እዩ ምክንያቱ ተሓተቲ ንሳቶም እዮም እቶም ሕጊ ዝተሓስ ናብ ዝብል ኢካ ትወስዶ ዘለካ ማለት እዩ ሶ ኣብዚኦም ሲ መን ዝበሃል ተጋዳላይ ትግራይ ወይ ድማ መን ዝበሃል ንትግራይ ይሓስብ እየ ዝብል ትግራዋ እዩ ፈላላይ ክህልዎ ዝኽእል ኣብዚኦም እዮም ዘለዉ እቶም ፈላላይ እንዘን ዓብዪ ኣሕመድ ስለምንታይ ንጌታቸው መርፅ ንደብረፅዮን ይፀሊ ወይ ንካልእ ሰብ ዘይደሊ ጌታቸው ይደሊ ዝብል መሰረታዊ ሕቶ ክተልዕል ክትክእል ኣለካ ጌታቸው ነዚ ክምልሶ ክኽእል ኣለዎ ዘለዎ መርገፂ ዓብዪ ስለዝበሎ ወይ ምስ ዓብዪ ፅቡቅ ርክባት ስለዘለዎ ንስልቲ ንድሕር ኮይኑ ዛስፋዓይ ንሶ ይኮነ ምስ ፌደራል መንግስቲ ተቀራሪብና ተመካኪርና ክንሰርሕ ኢና ተፃውኦታት ኣየድልዩን ኣዝማች ኣስፖሲብል ናይ ሰላም ሃዋህብ ታተክሱ ዶ ምባል ዝተፈረመ ተዓቂባ ክትከይደ ኣለዋ ዳስ ፋይን እዚ ንቕሓት እዩ ፅቡቅ እዩ ግን እቲ መንገዲ ንሱ ናይ ትግራይ ብሄራዊ ረብሓታ ተኽቢርካ እውን ክትገብሮ ትኽእል ኢካ ቦልድ ቅዋምካ ነፂርካ እዩ ክኸውን ዘሎ ትሕትኡ ነቶም ቅዋማትና ከመይ ንክዶሞ ዝብል ነቶም ቅዋናት ነፂርካ ምስ ኣቕረብካ እዮም ናይ ትግራይ መሰረታዊ ሕቶታት ናብ ዋጋ ዕዳጋ ክእትካ ነዚኦም ኣቕሪብካ ከመይ ነዚ ሕቶ እዚ ንመልሶ ኣብ ዝብል እንታይ ዓይነት ርክብ ይሃልወና ኣብ ዝብል ግን ዛስፋይ ናይ ጌታቸው ስሙዝ ዝኮነ ኣካይዳ ወይ ስሙዝ ዝመስለ ኣካይዳ ኣነ ኣፕሪሽት እየ ዝገብሮ ናብ ውግእ ክወስደና ዝወስደና ዝኮነ ይኹን ልፖል ወይ ዝኮነ ይኹን ንኻል መገዲ ምዕባስ እዩ ትኽክል ኣፕሪሽት ይገብሮ ግን ናይ ብሓቂ ድዩ ኢንተረስት ናይ ትግራይ ሲ ሓሊካ ድካ ትኸድ ዘለካ ዝብል ሕቶ ግን ኣለና ንኣብነት ዋጋዕዳ ንምንታይ መሬት መሊስና ተባሂሉ ሕጂ እንታይ ኢካ ትብሎ መሬት ምምላስ ኳ ይተመለሰን ስቲል ተመዛበል ካብ ግዛእታዊ መሬት ትግራይ ተወሪሩ ተታሒዙ ናብ ቦት ይመለስ እንዳተባሃለስ እቶም ስደተኛታት ወይ ቶም ተመዛበልቲ ናብ ዝነበርዎ ይኽእሉ ናብ ዝብል ተሸሪፉ ድሕሪኡ ተረዲኻኒ ድሕሪኡ እቶም ስደተኛታት ከይዶም ውሕስና ግን የብሎም ብሓንቲ ጥኢት ክባረሩ ይኽእሉ እዮም ብሓንቲ ተኽሲ ማለት እዩ ድሕር ደኣ ናይ ትግራይ ናይፀጥታዊ ማሓውር ዘይሃልዩ ከመይ ገይሮም እዮም ዞብ ስደተኛ ሃንስያቶም ክነብሩ ዝኽእሉ ብርግፅ ከምቲ ንሰምዖ ዘለና ከዓ ናይ ፀለም ተመክሮ ንድሕር ኮይኑ እቶም ዕጡቃት ናይ ክልል ኣምሓራ ናይ ባኣዴን ድዮም ዋላስ ናይ ፋኖ ወይስ ካልእ ሓድሽ ዝተዓጠቆ ይንፈልጥን ኣብኡ ይንቀሳቀሱ ከም ዘለዉ ነቲ ህዝቢ እውን ስቲል ኣካል ናይ ሰሜን ጎንደር ዞባ ሰሜን ጎንደር ምምሕዳር ኮይኑ ቅፅል ፀቕታት ይፈጥሩ ከም ዘለዉ ኢና ንሰምዕ ዘለና እዚ ከዓ ፌደራል መንግስቲ ንዓቶም ፌቨር ከም ዝገብር ብግልፂ ናይ ፌደራል ምክልኻል ቀሉ ንዓቶም ፌቨር ይገብር ናይ ትግራይ ሰራዊት ግን ናይ ትግራይ ናይ ፀጥታ ኣካላት ግን ዋላ ሓንቲ ስድሪ እውን ከይሓልፍ ካብ ተከዘ ካብ እምባባደ ይከላኸል ኣሎ ማለት እዩ ሃውኦነር እዚ ከመይ ጌርካ ከም ቁኑዕ መገዲ ክትወስደ ትኽእል ስለዚቲ እቲ ግዜኦም ምሕዳር ብሓደ ወገን ተናብ ኢዱ ዘለዋ ዕዮ ገዛ ክሰርሕ ትፅቢት ይግበረሉ ታትስኮ ኣንተ ክምለስ ክሰርሕ ክኽእል ኣሎ እግረ መንገዲ ከ ኣብ ትግራይ ብሓዱሽ ናይ ዲሞክራታይዜሽን ሓዱሽ ናይ ሓቋፋይ ፖለቲካ ባህሊ ክምዕብል ትፅቢት ይግበረሉ እዘን ክልተ እዚኣተን እየን መገምግም ክኮና ዝኽእል ኣይለ እየ ዝሓስብ ኣነ እዚ ናትካ ግምጋም ዝደልየላ ዘለኹ እተን ናይ ካቢኔት ሒዝዋ እዩ ተንቀሳቂሱ እቲ ግዜዊ ምምሕዳር እን ሕዚ ክገብረን ዝፍትን ዘሎ ናይ ሽመታት ሓደሽተ ወዳድባታት ሓደሽተ ስራሕቲ ገለመለታት ደይዋን ክጅምረን ነይርዎ ማለት እየፍቱ ግዜዊ ምምሕዳር ምስ ኮነ እዚ ኣብ ትግራይ ሕዚ ሰፊሕ ናይ ኣይተጀመረን ኮ እዚ ዝበሃል ሓዱሽ ሓይልን ሓዱሽ ሰብን ገለታት ኣይትርእን ግን ንሳ ኮይና እውን ግን ዘጋጥም ዘሎ ምፍሕፋሕ ህዝቢ
ክከፋፈል ግዳይ ናይቲ ኣብ መሪሕነት ዘሎ ኮነፅ ንክኸውን ይገብር ኣለዋ ብጣዕሚ ሓደገኛ ምልክታት ንሪኢ ኣለና ሓዛ ብምንታይ እዩ ዝተዓረቕ ብሱር ኣብናታትኩም ምሁራ ፖለቲካል ሳይንስ ከምዚ ዓይነት ናይ ስልጣን ሽምያ ብከመይ ይኽእልለ ዝኽእል ብከመይ እዩ ክመሓይሽ ዝኽእል ካቢኔ ሙሉእ ምቕያር ሞ ይትረፍ እተን ሕዚ ትሪአን ዘለካ ተወሰና ለውጥታት እውን ወይ መበገስ እየን ጉጉይ መበገስ ክህልዎን ይኽእል እዩ ናይ ማን ለውጢ ድሊኻ ዝግበራ ዘይኮናስ ዝኾኑ ሰባት ንምምሻቅ ክኸውን ይኽእል እዩ ወይ እውን በቲ ሓደ ገፅ ከዓ ከምቲ ዓንቶ ዝበልካዮ ቫንጋርድ ካብ ምኳን ገባር ሓዳጊ መላኽ ካብ ምኳን ዝብገስ ፖለቲካዊ ተሓሳ ክኸውን ይኽእል እዩ በቲ በለ በቲ ግን ሕዚ ከን ዝግበራ ዘለዋ ውስን ለውጥታት እውን ህዝቢ ከውዱ ናይ መሉ እዩ ንክሓድር ይገብር ኣለዋ ብጣዕሚ ብጣዕሚ ሕማቅ ኩነታት ይፍጠር ኣሎ ኣብዚ ዘለካ ትዕዝብ ስ ነገር እዩ ሕጂ ከምዚ ዝበለ ናይ ሓደ ዓንተ ወይ ምናልባት ትኩረት ይብካላ ዲካ ይሃብካላን ኣይፈልጥን እምበር ናይ ትግራይ ረብሓ ወኪልካ ናይ ብሓቂ ትፃወት እንተሃሊካ ዘባእሲ የብልካ እዚ ሓደ ዝሪኦ ዘሰክፈኒ ምዕባለታት ኣሎ በቲ ሕዚ ዘሎ ኩነታት ማለት እዩ ካብቲ ፕሮፓጋንዳ ደገፍቲ ናይ ክልቲኦም ሓይልታት ዝገብርዎ ዘለዉ ናይ ፕሮፓጋንዳ ጎስጓስ ተበጊሰ ዝሪኦም ዘሰክፉኒ ምዕባለታት ኣለዉ ንኣብነት ምስ ፌደራል መንግስቲ ሰላም ደላይ ገሊኡ ሰላም ዘይደላይ ገለታ ተምሲልካ ዝቐርብ ሕዚ ፍርቂ ኣካል ትግራይ ሰላም ዝደለዩ ፍርቂ ኣካል ኣይኮነን ንሱ ይኮነን ተፈላለዩ ኣይመስለን ሕዚ ሰላም ንደሊኢና ግን ኣትዋት ኤክስተን እንታይ ሂብና ኢና ንረክቦ ሰላም ሰርካ ክቶ ስለዝደለናየ እውን ኣይመፅን ሓደ ኣብ ቀርን ኣፍሪካ እንዲና ዘለና ኣብ ኢትዮጵያ እንዲና ዘለና ሕዚ ንግዙ ብሱሩ እውን ናብ ሰላም ዝወስድ ዘይኮነስ ተጎቢጥና ፋሕፋሕ ክንብል ኣነ ብመንግስቲ ኢትዮጵያ ምስ ትግራይ ሰላም ናይ ምግባር ምልክት ኣይረኣኹን ኣይእሱዮም ዝሪኦ ዘለኹ ማለት እዩ ቴሌፎን ከፊትናልኩም ባንኪ ከፊትናልኩም ገለመለ ድሕር ኮይኑ እሱ መሰረታዊ ሰርቪስ እዩ ካብ መጀመርያ እውን ጀኖሳይድ ንክፍፀም ዝተቀደደ ዝተሃንደሰ መንገዲ ስለዝነበረ እምበር ዘብለ ይነበረ ዓብዪ ቁም ነገር ኣይኮኑ ንሱ ምናልባት ህዝብና ዕፅዋን ክባን ስለዝፀንሐ ከም መደናገፂ ገለታት ክጥቀመሉ ትክእል ግን ኣይኮኑ መሬት ትግራይ ተመንጢሉ ተወሲዱ 7% ወይ 4% ክዕል እዩ ብዕጡቃት ኣምሓራን ካልኦት ናይ ትግራይ ንምፍራስ ዝተዓጠቁ ናይ ፀቢብ ረብሓ ሓይልታት እንዲቆፃፂሮዎ እንዳሃለ እዩ ኣብ መንጎ ፌደራል መንግስትን ትግራይን ሰላም ነባሪ ሰላም ክህሉ እዩ ኢለ ይወስድ ንኣነ ምናልባት ሕጂ ንሕና ሰላም ኣዚና ካብ ምብሃግና ዝተበገሰ ክንፃወሮ ንክእል ንኸውን ከምኡ ኢሉ ክቅፅል እዩ ዝብል ግምግን የብ ትክክል ኣይኮ ፌደራል መንግስቲ ስከምኡ በለ ድሓን በቲ ዝብሉና ዘለዎ ማለት እዩ እቶም ምስ ፌደራል መንግስቲ ኮይኖም ኣንፃርና ዝተዋግኡን ጀኖሳይድ ዝፈፀሙልናን ሓይልታት ኮ ይዕጠቁ እዮም ዘለዎ ሕዚ ናይ ዓዲ ምሓራ ምዕባለታት ትሪኦም እንተኮይንካ ብኣማኢ ተሻሓት መንእሰይ ይዕጣቅ ይውደብ ኣንፃር ማእከላይ መንግስቲ ይቃለስ እዩ ዘሎ ምሳና ዘለዎ ጉዳይ እውን ናበይ ይብል ከመይ ይፍታሕ ዝብል ዝተፈለጠ ነገር የለን ሕሱ ኢልካ ኣብ ማእከል ኮንካሲ ሰላም ኢና ንደሊ ዝብል ብፍሉይ ናብ ትግራይ ዝመፅእን ናብ ትግራይ ዝዘንምን ሰላም ክህለ ይኽእልን እናተይ ከም ጉሞ ንተልካ ዘሎ ኩነታት ማለት እዩ ሰላም ምድላይ ናይ ሓባር ድሌትና እዩ ዝኸውን ገሊኡ ዘይደላየ ገሊኡ ደላይ ክኸውን ይኽእልን ማለት እዩ ግን እቲ ሰላም ንደልዮ ዘላቀ ሰላም ክኸውን ብሕር ኮይኑ መሰረታዊ ረብሓና እስፔሻሊ ግዛኣታዊ ሓድነትና ኣብ ምምላስ ተመዛበልቲ ወጋናትና ንብረቶምን ገዝኦምን መሬቶምን ምርካብ ተመሊሱ ከዓ ንዝጠፎም ካሕሳብ ምርካብ ዘን ንዝበፅሐና ጨፍጫፍ እውን ተሓታትነት ብምርግጋፅ እዩ ዘላቀ ሰላም ክመፅእ ዝኽእል
ተኾይኑ እምበር ኣይ ኣበይ ከይትበፅሑ ኣብ ኢድና እቲናኩም ኣለና ወይ ከዓ ከፋፊልና ክነዕንወኩም ኢና ክነጥፈኩም ኢና ተኸፋፊልኩም እውን ኣለኹም ስለዚ ኣበይ ትበፅሕዎ ነገር የብልኩምን ዝብል ብድዕን ጃህራን ዘለዎ ካይዳ ንድሕር ኮይኑ ኣይደንቲንክሱ ሰላም ዘምፀ ይመስለንን ማለት እዩ ሶ ኣብ መንጎ ማህላይ መንግስትን ኣብ መንጎ ግዜያዊ መንግስትን ቶም ናይ ሕወሓትና ዝብሉ ጉጅለታትን ዘሎ ፈላላይስ ናይ ባሕቀ ዩዙ ድዩ ሰላም ምድላይን ዘይምድላይን ኣይኮነን በረዲኻኒ ሶ እዚ ሓደ ክእረም ክኽእል ኣለዎ ማለት እዩ ክንናበብ ንኽእል ኢና ናቶም ጉዳይ እውን ኣይኮለን ናይ ኩላክና ናይ ተጋሩ ጉዳይ እዩ ከመይ ይፈታሕ ዝብል ሕዚ ምርጫ ክብለካ ኣይክእልን ንውር ኩነታት ስለዘይኮነ ብምርጫ ክፍታሕ ኣይክእልን ምርጫ ንገብረሉ ባይታ ስለዘየለ ኣብ ከምዚ ዝበለ ኩነታት ብሄራዊ ዘተን ምይይጥን ዕርቅን ጌርካ ናይ ሓባር ቃልኪዳን ኣሲርካ ብምውፃእን ኣብዙይ ተጠርኒፍካ ብምኻድን እዩ ክትፈትሖ ትኽእል ከምዚ ዓይነት ፀገም ክጋጥመካ ክእል ኩሎም ናይ ትግራይ ሓይልታት ዘሳትፍ ምክክር መድረኽ ክፍታሕ ክኽእል ኣሎ ክኽፈጥ ክኽእል ኣሎ እንተናእሰ እንዳፀበበ እንዳንፀበበ ምናልባት ሕዚ ወልቃይትስ ናይ ኢትዮጵያ እዩ ሞ እንተገደሸኒ ናብ ትግራይ ተመለሰ እዩ ተመለሰ ምስ ዝብል ሓይሊ ኣነ ሕዚ ክዘራረበ ይክእል ራያ ወሎ እዩ ምስ ዝብለና ሓይሊ ክዘራረበ ይክእል ንኣብነት እንተናእሰ ግን ትግራይ ወኪሉ ከምኡ ዝብል ትግራይ ወኪሉ ዝመፅእ ሓይሊ እንተሃልዩ ክንዳማመፅ ክንረዳዳ ወይ ድማ ስለምንታይን ከመይን ዝብል ምዝታይ ግን ይከኣል ኸውን ሶ ፀቢቡ ፀቢቡ እቲ ናይ ትግራይ ብሄራዊ ረብሓ የረጋግፅ እየ ዝብል ባእታ ከረዳድእ ዝኽእል ነጥብታት ክተምፅእ ትኽእል ኢካ ማለት እዩ ሶ ናይ ደብረፅዮንን ናይ ጌታቸውን ወይ ናይ ጉጅለ ጌታቸውን ጉጅለ ደብረፅዮን ጉዳይ ኣይኮነ ሕቶ ኣሎ ኣብ ኩሉ ትግራዋይ ሕቶ ኣሎ መሬት ኣብ ናይ ጀኖሳይድ ተሓታትነት ዝምልከት ፍትሕ ምርግጋፅ ማለት እዩ ተመዛበልት ናብ ምምላስ ዝምልከት ኣብ ትግራይ እውን ሓቀኛ ሓቋፍ ለውጠ ምምፃእ ቅብ ኣይኮነ ወይ ስኢልካ ንሆይ ሆይታ ግዜኡ ንህዝቢ ለውጢ ስለዝደልስ ማኒፕሌት ክትገብሮ ኣብ ናይ ዝተፈጠረ ድምቀት ወይ ድማ ናይ ለውጢ ማዕበል ኣቲኻ ድሌታትካ ንምፍፃም ኣይኮነ ናይ ብሓቂ ለውጢ ዘምፅእ ፕላትፎርም ክዳለ ክኽእል ኣለዎ ማለት እዩ ሶፅ ንዕኦም ጥራሕ ዘይኮነ ንኩሉ ነቲ ይምልከተኒ እዩ ዝብል ትግራዋይ ብፍላይ ነቶም ውድባት ካብኡ ከዓ ብውልቁ ወይ ብዙሓት ስቴክሆልደርስ ክተምፅእ ትኽእል ኢካ የገድሰና እዩ ዝብሉ ምናልባት ካልኦት ዓበይቲ ዓድን ምሁራት ንውን ገለ ክተሳትፈሉ ትኽእል ኢካ እቲ መድረክ ግልፂ ኮይኑ ምፃእ ሕብእበ የድልዮ ብዛዕባ እቶም መሰረታዊ ሕቶታት ተመያየትካ ህዋም ይተሓዞም ከመይ ነደንፋዓ እዮም ዝብል ኣንፈት ይቀደድ ኣለዎ ሕዚ ምስ ኢትዮጵያ ምስራሕ ፅቡቅ ምስ ኣምሓራ ፅቡቅ ረክብ ምስራት ፅቡቅ ምስ መንግስቲ ኤርትራ ወይ ብኤርትራ ብዘሎ ሓይልታት ምስራሕ ፅቡቅ ግን መጀመርያ ከም ተጋሩ ምትእማን ክትፈጥረሎም ኣለካ ፋሕ ጭንግራ ሒልካ ከም ደቂ ዛግራ ብብዙ ዋዓልካየ ይኮንካ ትወፍር ሶ ይኮነ ከምኡ እንተኮይኑ መዘዝ ምፅዋዕ እዩ ናብ ገዛ ክትፋናኸት በትሪ ምልቃሕ እያ ትኸውን ዘላ እዚያ ተዘራሪብካ መጀመርያ ከምተጋሩ ምትእምማን ፈጢርካ እዚአን እዚአን ንደሊ እዚአን ንግዜአን ከምዚኣ ኢለን ክፀንሓ ክእላየን እዚአን ግን ብዘይባዓል ሕደር ክንፍፅመን ንኽእል ኢና ከምዚኣ ጌርካ ከዓ መፃ ዝብል መድረክ ክኽፈት ክኽእል እዩ ናብዙይ እንተመፂና ምትእምማን ድሕር ተፈጢሩ ነብሲ ወከፍ ናይ ፖለቲካ ኣክታቸው ናይ ጌታቸው ጉድለ ይኹም ናይ ደብረፅዮን ጉጅለ ወይ ካልኦት ዘሎ ፖለቲካል ኤንቲቲስ ምርድዳእ እንድሕር ፈጢሮም መን ይምራሕ ዝብል ምርዳእ ክትፈጥር ትኽእል እያ ወይ ድማ ካብቲ ዝፍጠር ክስታይ ሕጂ ናይ ባዕሉ ፈተናታት ኣለዎ እዮም ይርዳእኒ ሕጂ ንኣብነት ማእኸላይ መንግስትስ ኣነ ዝበልክዎቶ ዘይኮይኑ ስቴክሆልደር እየ ንስኹም ባዕልኹም መሰል ርእሲ ውሳነኹም ተጠቂምኩም ከም ትግራይ ኮይንኩም ተማሂርኩም ትገብርዎ ይቅበልን ክብለካ ይኽእል ኣይኖው ቦትልኔክ ንሱ ከም ዘሎ ፈልጥ እየ ግን
ክኸውን ዘለዎ ንሱ ስለ ዝኾነ ኖኖ መሰል ርእሰ ውሳነታት ተጠቂምና ንዓና ዝጠቅመና እዚ ሒዝና መፂና ኣለና ሰው እዚ ተቐበለና ኢካ ክትብሎ ዝግባእካ ተሰላም ንምቕፃል ማለት እዩ ኣይ ስማይ ትገብሩን ኢኹም መንፈቅ ኢልኩም መሬትኩም እውነይ ተመልክሱን ተመዛበልትኩም እውነይ ትምልሱን ግዛታዊ ሓድነትኩም እውነይ ተረጋግፁን መስል ርእሰ ውሳነኹም እውነይ ተረጋግፁን ኣነ ዘቕመጥኩልኩም ምስለነ ጥራሕ ይኹም ትግዝኡ ካብኡ ከም ድሌተይ ፋሕጭን ግራዕ ከብለኩም እየ በቲ መዓት ፓርትታት እንዳጫጫሕኹ በዚኡ ነብላዕሉ ዘሎ መሪሕነት ነንባዕሉ ንክጋራጨ ዝተፈላለዩ ኣብ ዝተፈላለዩ እዋን ምስ ዝተፈላለዩ ሰባት ዝተፈላለየ ሕቡእ ዋዕላታት እንዳገበርኩ ተይሉካ ንክትብሎ ዘለካ ምስ መንግስቲ ኢትዮጵያ ሓሊልካ ንዓኻ ክበልካ ኣኪል ውዕፁ ኮይኑ ዶ ይትዕድል ፕሪቶርያ ናይ ትግራይ ጉዳይ ናይ ዓለም ጉዳይ ንክኸውን ምግባሩ እንድያ ሓንቲ ፀጉ ቅድሚ ዓለም ዝተፈረመን ዓለም ለካዊ ኢንተረስ ዘለዎን ውዕል እዩ ዝውዕል እዚ በቲ ዓንተ ወይ ዝበልካዮ ምክንያትን ካልኦት ተወሰኽቲ ምክንያታትን ኣብ ትሕቲ ኢትዮጵያ ኣብ ኢትዮጵያ እውን ካብቶም ፕራዮሪቲ ዘይወሃቦም ኣጀንዳታት ንክኸውን እዩ ዕድል ተፈጢሩ ብጣዕሚ ሕማቅ ዕድል ማለት እዩ ካ ናይ ፕሪቶርያ እውን ትሕሸሸላ ትበሃለላ ሓንቲ ምክንያት ካብ ናይ ዓለም ጉዳይ ወፅኡ ሃገራዊ ጉዳይ ክኸውን ምኽኣል እዩ ሕዚ ኣይንቃለሰሉን እንዲና ካብ ትግራይ እኒሄ ብሄራዊ ሓይሊ ብሄራዊ ሓይሊ ዝብሎ ዘለኩ ኣነት ኣብ ትግራይ ዘሎ መሪሕነት ማለት እየ እቲ ብሄርተኛ ይኹምኩም ዝብ ዘለኩ ንሱ ቦትኡ ናፀበበ ናፀበበ ዳሕራይ ውስ ተወሰነ ኮሜንት ትትህበና ኣፍተን ፖለቲካዊ ውድባት ኣፍተን ብሄርተኛ ካብ ፖለቲካዊ ውድባት ዝበሃላ ብሄራውያን ፅቡቅ ነይሩ ሕዚ ኮይንና እዚ ሓይሊ እዚ ኣብ ትግራይ ዝብሄ መሪሕነት ሓይሊ ሲ ገዲፍዎ ድዩቱ ዓለም ለካዊ ኣጀንዳ ምግባርን ምኳንን ናይ ፕሪቶርያ ጉዳይ እንታይ ትብል ነራ ኣይትብከን ድሞ ዘብከየኒ ዘሎ እንድዩ ሕጂ ትዛርበና ዘሎ ኮንሱ እዩ ሓደ መጀመርያ እዚ ጉዳይ እዚ እሱስ ማለት በቶም ዝሪኦም ዘለው ዘለኩ ምልክታት ገዲፍዎ ዝብል እየ ዝወስድ ዘ ካብ ናይ ፕሪቶርያ ኣጀንዳ ወፂና ኮ ኣብ ካልኦት ኣጀንዳ ተዋሂቦምና ናይ ውሽጢ ብዛዕባ ፕሪቶርያ ዘይኮነ ሕዚ ካልእ ኣጀንዳ እንተሓር ነቶም ኣጀንዳታት ሒዝካ እዩ እቲ ርግሒት እኒ ኣብቲ ዓዲ እቲ ናይ ውሽጢ ትኽክል እዩ ኣብ ውሽጢ ፍትሒ ክህሉ ዲሞክራሲ ክመፅእ ህዝብና ዝሐሸ ዝርከቡ ዝሐሸ ዝፀበቐ ካልእ ግደፎ ሞ ፋንታሲያ ዝመስል ኣብ ኢትዮጵያ ዘየለ ዲሞክራሲ ትግራይ ክህሊ ስለዘይኽእል ኣብ ትግራይ ዘየለ ኣብቲ ኢትዮጵያ ዘየለ በቃ ተኣምረኛ ዝኮነ ዲሞክራሲ ክንፈጥር ይንኽእል ንሕና ኣብ ኢንክሌቭ ኮይና ስውኢልና ንመይና ብሓዊት ሓፂርና እንዳሃለና ስውኢልና ተኣምረኛ ጫፋት ዝበፅሑ ናይ ሊበራል ዲሞክራሲ ስታንዳርድስ ክንፍፅመ ይንኽእል ሕዚ ዛስፋይን ፅቡቅ ግን ኣለው ሕለፉ ዘይግብኦ ንመኸተና እውን ዝዕንቅፉ ዝነበሩ ብሱር እውን ከም ህዝቢ ነቲ ሕዚ በፂሕናሉ ዘለና ውድቀታት ምክንያት ዝኾኑ ንቐፃሊ እውን ከይብትንና ንሰብኦም ውሽጣዊ ፀገማት ኣለ ንሳቶም ክፍትሑ ኣለዉ በት ኣርኖት ሙርዛን ማለት ካብቲ ናይ ትግራይ ብሄራዊ ህልውና ናይቲ ቃልሲ ዝተጀመረ ሽቶታት ኣቦትኡ ምብፃሕን ዘይምብፃሕን ልዕሊኡ ግን ዝኸዱ ይኮኑ ተረዲኻን ከዚ ሓፂን ተሰሪቁ እዋን ሰራቅ ሓፂን እዩ ዝሰር ብዙሕ ኣጀንዳ ክኸውን ይግበኦሰራቂካተሰ ሕሩጭ ተሰሪቁ ጤል ተሰሪቀ ዋትበር ካልእ ናይ ሕክምና መሳርሒ ተሰሪቁ እዚኣቶም ኣብ ዝኾነ ይኹን ዓዲ ዘለው እዮም ናይ ጀስቲስ ሕቶ ቤት ፍርዲ ካተቅርቡ እዚ ነዚ ንምቅላስ ዝተኸዶ ከይዲ ንናይ ምዕራብ ትግራይ ሕቶ መዳፈንን መሸፈንን ክኸውን ይኽእልን ናይ ራያ ሕቶ ናይ ወልቃይት ሕቶ መዳፈንን መሸፈንን ክኸውን ይኽእል ሪፕለስ ኣይገብሩን ኣነ ዝሪኦ ዘለኩ ግን ሪፕለስ ተገይሩ እዩ እቲ ተረስዑፍቲ ሽፍት ብምዃኑ ይጥርጥሮ ማለት እዩ ነቲ ኢኒሽቲቭ መዋቃዒ በትሪ ነንባዕልካ ክትዋቃዕ ፀላእ ዝሃበካ በትሪ እምበር ሓቀኛ ናይ ለውጢ ኣሽሚኢሎ ኮስተ ይፅገም ኣሎ ተረዲኻኒ ሕዚ ናብዚኦም ኢካ ክትመፅእ ዘለካ ሓደ እቲ መሰረታዊ ገይሮ ዝሪኦ ማለት ሕጂ እቲ ብሄራዊ ሓይሊ ሲ ኣበ እዩ ዘሎ ከመይ ይገብርሎ እንዳሕሪልካኒ
يلن هلا أجندة توهيبو خال عيوب ذات توهيبو سناب كان يوري بزلو تزمرح زلو على ذي بهراودي بهراوي كنا نحن نرجع سنيا كونكم بهراوي خلا كايكن نعاي بهر تنينت كم إنسترمنت وي موبيلايزيشن تاكتيكس كم حيلن بر بهراو حيلي كون حيلن سو نعاي بهر تنينت دكتورين ومن سلزي ولو سلزي يسعوه نعاي سلطان حيلي نعاي سلطان حيلو خوينا قاع بهر كمل لعاز تقومون